ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ንኹልና መንእሰያት፣ ብፍላይ ድማ ኣብ ስደት ንዘለና ትትንክፍ እያ ክትከውን። ሎሚ ንሪኦ ኣርእስቲ ስለምንታይ እዮም ወይ ከዓ እቲ ቀንዲ ኣብ መንእሰያት ኤርትራውያን ወይ ሓበሻ፣ ከምኡውን ብዓብዩ መንእሰያት ናይ ኣፍሪካ ኣብዚ ምዕቡል ዓለም ኣብ ስደት ክመፁ ከለዉ ብርኡይ ዘርእይዎ ድኽመት እንታይ እዩ? ካበይ ኸ ዝብገስ? ብኸመይ ከ ከነሕውዮ ንኽእል ዝብል ኣርእስቲ ኢና ክንርኢ። መብዛሕትኡ መንእሰይ ኣብዚ ምዕቡል ዓለም ኣብ ጉዕዞ ናይ ህይወተይ ከምኡ እውን ኣብ ዝተፈላለየ ካብ ዝሰምዖ እንተሪእና ሓንቲ ኣዝያ ጉልሕቲ ጸገም ኣላትና። እታ ጸገም ኣእምሮና ዝሑል ወይ ገለመለ ገለ ስለ ዝኾነ ኣይኮነን። ፕሊዝ፣ እታ ቀዳመይቲ ጸገም ኣነ ዝርእያ ዝያዳ ኣብ ዩኒቨርሲቲ ክመሃር ከለኹ ካብ ዝተፈላለዩ ሃገራት ዝመፁ፣ ካብ ኣፍሪቃ ማለት እዩ፣ ከምኡ እውን ሓበሻ ክርኢ ከለኹ እታ ቀዳመይቲ ጸገምና ኮይነ ዝረኽባ ናይ ኮምፒውተር ክእለት፣ ናይ ኮምፒውቲንግ ክእለት ቀዳማይ ርኡይ ድኽመት ናይ ኣፍሪቃውያን መንእሰያት እዩ። እዚ ሕጂ እንታይ ንምባል እዩ ኣምፅኤ ዘለኹ? የስ፣ ኣብ ኣፍሪቃ ኣብ ኮምፒውተር ኣብ ገዛና ኣይነበረናን ወይ ኣብ ከባቢና ብቐሊሉ ንረኽቦ ኣይነበርናን። ስለዚ ናይ ኮምፒውተር ድኽመት እንተነይሩና ንቡር እዩ ክትብሉኒ ኢኹም። ኣነ እውን ምሳኹም 100 ካብ 100 ይሰማማዕ። እቲ ናይ ኮምፒውተር ድኽመት ግን ኮምፒውተር ዘይምኽኣል ጥራይ ኣይኮነን ጸገም። ኮምፒውተር ሎሚ ኣፍ ደገ ናይ ኩሉ እያ። ብዘይ ኮምፒውተር ስልጡን ነገር ንኽትገብር ኣይከኣልን እዩ ኣብ ዝበሃለሉ፣ ኣይከኣልን እዩ ኣብ ዝበሃለሉ ዘይኮነስ ኣይከኣልን እዩ ክብል እውን እኽእል እየ። You really need this skill። ስለዚ ብትምህርቲ ንፉዓት ክኾኑ ይኽእሉ እዮም። ሓንጎልና በሊሕ ክኸውን ይኽእል እዩ። መስተውዓልቲ፣ ቅልጢፍ ዝርዳኣና ክኸውን ይኽእል እዩ። መብዛሕትኡ ግዜ ኣብ ዩኒቨርሲቲ ወይ ኣብ ገለ ናይ ሬል ርቕቕ ዝበለ ሞያዊ ትምህርቲ ክንወስድ ከለና ግን ርኡይ ጉሉሕ ጸገም ናትና ኣብ ኮምፒውተር ይጸንሕ። እቲ ካልኣይ ጸገም ናትና ብዙሕ ግዜ ድማ ኣብ ቋንቋ እዩ ዘሎ። ናይ ኮምፒውተርን ናይ ቋንቋን ጸገም ኣለና። ናይ ቋንቋ ጸገም ነሕውዮ ኢና በትን በትን ኢልና። ናይ ኮምፒውተር ጸገም ግን ተገዲስና ስለ ዘይንሕዞ ኩሉ ግዜ ወላ ኣብ ናይ ስራሕ ዓለም ብዙሕ ግዜ ሓበሻ ኣብ ስራሕ ዝጎናደብሉ ነገር እንተሎ፣ ንላዕሊ ንኸይከዱ ዝዕንቅጾም ነገር እንተሎ ናይ ኮምፒውተር ክእለት እዩ። እታ ኮምፒውተር ድማ ከፊትካ ዩቱብ ምርኣይ ወይ ፌስቡክ ምጥቃም ማለት ኣይኮነን። እዚ እቲ ዝቐለለ ክፋል እዩ። ኢንፋክት ኮምፒውተር እውን ኣየድልየካን እዩ፣ ቴሌፎንካ እኹል እዩ ንዑ። ስለዚ ኮምፒውተርካ ብምሉእ ከመይ ጌርካ ትጥቀመላ ምፍላጥ ንኮምፒውተር ንኽትጥቀም ጥራይ ዘይኮነስ ኣፍ ደገ ናይ ዘይተኣደነ ዕድላት ክበና ይኽእል እዩ። ኣብ ላፕቶፕካ ኣብ ኮምፒውተርካ ኣቲኻ ክትመሃሮ ትኽእል ፍልጠት ሎሚ መዳርግቲ እኳ እዩ ዘይብሉ። እቲ ጽቡቕ ነገር ከ ሓፋራት ክንከውን ንኽእል ኢና። ምስ ሰባት ናይ ምሕዋስ ጸገም ክህልወና ይኽእል እዩ። ሶሻል ስኪልስ ክጎድለና ይኽእል እዩ። ላፕቶፕ ነዚ ኩሉ ተሕውየ እያ። ኣብ ጉዕዞ ናይ ካሪየር ናተይ ኣብ ስራሐይ ኣብ ዓበይቲ ካምፓኒታት ኣብ ሰርሓሉ ዝነበርኩ ንኮምፒውተር ኢሎም ዘምፅዎም ካብ ህንዲ ብዙሕ ግዜ ዝኾነ ቋንቋ ምሳኻ ክረዳድኡ ይክእሉን እዮም። ምስታ ኮምፒውተር ግን ክረዳድኡ ይኽእሉ እዮም። ተደመሮ ነቲ ብኮምፒውተር ዘድሊ ስራሕ ከዓ ብፅፉፍ ይሰርሑሎምን ይሰርሑልናን ስለ ዝነበሩ ብዙሓት ህንዳውያን ኢቭን ቋንቋ ዘይክእሉ እዮም ዘምፁ ነይሮም። ምኽንያቱ እቶም ቋንቋ ዝኽእሉ ክቡራት ስለ ዝኾኑ። ስለዚ ኮምፒውተር፣ ነታ ኮምፒውተር ምስ መለኽካ ናብ ዘይተኣደነ ዕድላት ኣፍ ደገ ትኸፍተልካ። እቲ ዝበለፀ ነገር ከ ሓንሳብ ነቲ ኮምፒውተር ምስ መለኽካዮ ፕሮግራሚንግ፣ ዌብ ዴቨሎፕመንት፣ ኩሉ ዓይነት ናይ ኢንጂነሪንግ ናይ ሶፍትዌር ንኽትመሃሮ መምህር እውን ኣየድልየካን እዩ። እቲ ትምህርቲ ኩሉ ተቐሪቡ ኣሎ እዩ ኣብ ኢንተርነት። እንተፈሊጥካዮ ግን ነታ ኮምፒውተር ክትፈልጣ ክትክእል ኣለካ። ኣብ ኣፍ ደገ ክትመፅእ ክትክእል ኣለካ። ናብ ዝተፈላለየ እዚ ሎሚ ንዓለምና ዝቕይር ዘሎ ቴክኖሎጂ ካምፓኒታት ብዩኒቨርሲቲ ዝተምሃሩ ይኮኑ ምሂዞሞ። ዩኒቨርሲቲ ዘይተምሃሩ ንኮምፒውተር ዝፈለጡ ብኣግኡ ቢል ጌት ንውሰድ። ቢል ጌት ኣብ ቀዳማይ ዲግሪ ክገብር ከሎ ኣብ ፈርስት ይር ገዲፍዎ። ቅድሚ ናብኡ ምኻዱ ግን ዘይተኣደነ ክእለት ናይ ኮምፒውተር ኣጥርዩ ነይሩ ኣብቲ ግዜ እቲ። ኣብ 50ታት እዩ ተወሊዱ፣ ኣብ 70ታት እዩ መንእሰይ ነይሩ ቢል ጌት። ኮምፒውተር ዝበሃል ቴክኖሎጂ ሽዑ እዩ ዝመልሕ ነይሩ፣ ሽዑ እዩ ዝጎልሕ ነይሩ። ካብ ንእስነቱ ጀሚሩ ብዙሕ ናይ ኮምፒውቲንግ ብዙሕ ሰዓታት ኣጥፊኡ ስለ ዝነበረ ብዘይ መምህር እየ ዝብል ዘለኹ። ባዕሉ ብተመክሮ ጥራይ ነታ ኮምፒውተር መሊኹ እቲ ሶፍትዌራት ሒዙ ኣብ 80ታት ዶሚኒየንት ሮል ካብኡ ጀሚሩ ድማ ክሳብ ሎሚ ማይክሮሶፍት ዝበሃል ኮምፒውተር ሶፍትዌር ወይ ከዓ ካምፓኒ ንዓለምና ካብቶም ዝመርሑን ዘማእዝኑን ካምፓኒታት ኮይኑ ኣሎ። ካልኦት ኩሎም ረኣይዎም። ማርክ ዛከርበርግ ናይ ፌስቡክ መስራቲ ቀዳማይ ዓመት ከሎ ይሱ እውን ካብ ሃርቫርድ ዊዝድሮው ገይሩ። ትምህርቲ ሕማቕ ንማለተይ ኣይኮንኩን። ንኮምፒውተር ኣተኪርና እንተተማሂርናን ተመሊኽናን ግን ዘይተኣደነ ዕድላት ናይ ቢዝነስ፣ ናይ ስራሕ፣ ናይ ካልእ ኩሉ ዕድላት ንዓና ንኸፍት ኣለና። ስለዚ እዚ ቀዳማይ ቁስሊ ብኸመይ ክንሕውዮ ንኽእል? ቅልል ዝበለ ትምህርቲ ኣብዚ ናተይ ዌብሳይት ኣብ ታሕቲ እውን ሊንክ ገዲፈልኩም ኣለኹ። ኣብ ድራር ህይወት ኣቲኹም ክትረኽብዎ ትኽእሉ። ንዓኹም ዝኸውን ምስ ኮምፒውተር ኣፍ ደገ ከፊቱ ክእትወኩም ዝኽእል ብቕልል ዝበለ ብትግርኛ ምስ ካልኦት ሶፍትዌር ኢንጂነርስ ኮይንና ዝቐረብናዮ፣ ከምኡ ድማ ልክዕ ነቲ ካብቲ ቀዳማይ ደረጃ ናብ ካልኣይ ደረጃ እናበልና ናብ ዝለዓለ ደረጃ ንኽትበጽሑ። እሱ ይኮነን እቲ ኣፍ ደገ፣ እዚ ናብ ኣፍ ደገ ጥራይ ዘብጽሓኩም እምበር፣ ሓንሳብ ምስ ፈለጥኩሞ ዘይተኣደነ ዕድላት ባዕልኹም ደሊኹም ንኽትረኽቡን ንኽትስልጥኑን እውን ዕድል ክበኩም ስለ ዝኽእል፣ ፕሊዝ፣ ቀዳመይቲ እዛ ቁስሊ ብኸምዚኣ ክንሕውያ ንኽእል። እታ ካልኣይቲ ጸገም ናይ መብዛሕትኡ መንእሰይ ናይ ኣፍሪቃ ዋላ ናይ ኤርትራ እውን ክንብሎ ንኽእል፣ ለውጢ ዘይምስትውዓል፣ ዓለምና ክትልወጥ ከላ ነገራት ክልወጡ ከለዉ ዘይምቕባሎምን ቀልጢፍካ ዘይምብጋስን፣ እዚኣ እታ ካልኣይቲ ድኽመት እያ። ብዙሓት ኣፍሪቃውያን ኣብ ስደት ኣለዉ እንተሪኢኹሞም፣ መብዛሕትኦም ሰባት ድማ ኣብቲ ትሑት ደረጃ ናይ ስራሕ እዮም ዝርከቡ። ከጋንን ኢለ ኣይኮንኩን፣ እዚ ሪያሊቲ ናትና እዩ። ኣብ ጽሬት፣ ኣብ ህንጻ፣ ኣብ ጋስትሮኖሚ፣ ኣብ ሬስቶራንታት፣ ኣብ ገለመለ፣ ኣብ ከምኡ እምበር ኣብ ዝለዓለ ደረጃ ክንከይድ ኣይንረአን ኢና። ስለምንታይ ከምኡ ኮይኑ? ዕድላት ስለ ዘየለ ኣይኮነን። ኖ። ኮምፒውተር ተፈሊጥካ ዕድል ባዕልኻ ኢኻ ትምስርት እየ ዝብል ዘለኹ። ላፕቶፕ ዝፈልጥ ምስ ቴክኖሎጂ ዝኸይድ ዕድላት ካብ ሰባት ኣይደልን እዩ፣ ባዕሉ እዩ ዕድል ዝምስርት። ኩሉ ኣነ ዝገብሮ ዘለኹ ኣብዚ ግዜ እዚ ንባዕለይ ህይወተይ ቀይሩኒ፣ ንዓኹም እውን ነቶም ጸዓዱ ነቶም ዝሕግዙኹም ዘለዉ ከይተጸበኹም ልዕሊኦም ንኽትኮኑ እዩ እቲ ዕላማ። ብዘይ ቃል ዓለም ድማ ክትኮኑ ትኽእሉ ኢኹም። በዚ መንገድታት ኣነ ዝወስደኩም ዘለኹ ናይ ቴክኖሎጂ ለውጢ ከጋጥም ከሎ ክትብገስ ኣለካ። ናይ ዝኾነ ለውጢ ክመጽእ ከሎ ክትሃድም ኣይኮነን። እቲ ቀንዲ ጸገም ናትና ድማ ኣንጻር ለውጢ እውን ስለ ዝኾንና ኢና። ከምዚ እዩ፣ እዚ ከምዚ ገብር፣ ቴክኖሎጂ ኣብ ርእስኻ ክእትውካ። Who cares really? ማለት ቴክኖሎጂ ንዓለምና እናለወጠ ከሎ ንስኻ ዓጀውጀው ስለ ዝበልካ ነብስኻ ኢኻ ትውፅዕ። እቲ ዘሕዝን ድማ ካልኦት ከማኻ ዓይነት ከዓ ንድሕሪት ትመልስ እምበር ጠጠው ኣይተብሎን ኢኻ። ዓለምና ኣርባዕተ ግዜ ሬቮሉሽን ገይራ ኣላ። ፈርስት ሬቮሉሽን፣ ሰከንድ ሬቮሉሽን፣ ኢንዳስትሪያል ሬቮሉሽን እናበለ ዝኸይድ ማለት እዩ። ሕጂ እቲ ዝዓበየ ማግኒቱድ ወይ ከዓ ሓይሊ ዘለዎ ቴክኖሎጂካል ኣድቫንስመንት ወይ ከዓ ለውጢ ይካየድ ኣሎ። ኣብዚ ግዜ እዚ ኸ ኣብ ዓጀውጀው ዲኻ ክትሕልፎ ወይስ ንነብስኻ? ናብኡ ንኽትከይድ እንድሕር ኮይንካ መጀመርያ ከም ዝብልኩም ናይ ቴክኖሎጂ ኣፋፍኖት ፍልጠት ከነጥሪ ክንክእል ኣለና። ንሱ ኣፍ ደገ እዩ። ድሕሪኡ ኣቲኻ ናብ ዝደለኻ ክትከይድ ትኽእል ኢኻ። እዚ ኣነ ዝምህረኩም ኣብዚ ኣብቲ ናተይ ፕራይቬት ክላስ ድማ ብፍላይ ልክዕ ነቲ ዘሎ ለውጢ ከመይ ጌርና ብቅኑዕ መንገዲ ንዓና ከርብሓና ብዝኽእል ስቴፕ ባይ ስቴፕ ክንከይድ ንኽእል እየ ዘርእየኩም። ስለዚ ቅድሚ 10 ዓመት፣ 20 ዓመት ኣብ ስቶክ ማርኬት ኢንቨስት ንክትገብር ሚልዮን ዶላርስ ወይ ከዓ ፍርቂ ሚልዮን ዶላር የድልየካ ንበሎ፣ ኢንቨስትብል ኣሰት ዘይትጥቀመሉ። ሎሚ ሳላ ቴክኖሎጂ በቲ ዝተሓተ ገንዘብ ንክንጅምሮ ዕድል ረኺብና ኣለና። ክንደይ ካባና እዮም ዝጥቀምሉ ዘለዉ? ናባና ካብ ሓበሻ ጥራይ ኣይኮነስ ካብ ጸዓዱ እውን፣ ዝበዝሑ ጸዓዱ እውን እንተርኢና፣ ምዕራባውያን ማለት እዩ፣ ኣንጻር ለውጢ እዮም። ዳትስ ዋይ ድማ ኣብ ዝተሓተ ደረጃ ናይ ምዕባለ ወይ ከዓ ናይ ቁጠባ ዝርከቡ። ኩሎም እቶም ትሪእዎም ዘለኹም ዝለዓለ ዝበፅሑ ከይመስልኹም፣ ኣብቲ ሃገሮም ከለዉ እውን ካብ ኢድ ናብ ኣፍ፣ ካብ ወርሒ ንወርሒ ዝነብር መሊኡ እዩ። እዚ ድማ እንታይ እዩ? ለውጢ ክመፅእ ከሎ ሓንጎፋይ ኢልካ ክትሰርሓሉን ክትልወጠሉን ዘይምኽኣል ዝፈጠሮ ነገር እዩ። እታ ሳልሰይቲ ኣብ መብዛሕትኦም ኣፍሪቃውያን ኣባና እውን ትርአ እንተላ እንታይ እዩ? ኩሉ ግዜ ኣተኩሮ ናትና ኣብ ጌጋ ነገር እዩ። እንታይ ማለት እዩ? ቀዳማይ፣ ኣፍሪቃዊ ብምንታይ ውሩይ ብዙሕ ግዜ እንተርኢና፣ ብደርፊ፣ ብስነ ጥበብ፣ ብኩዕሶ፣ ብገለመለ እንተዘይኮይኑ ብሓደ ፍሉይ ነገር ሮል ሞዴልስ ንደቅና እውን የብልናን ክንብል ንኽእል ኢና። ደቅና ዝርእይዎም ርኡይ ውሑዳት እዮም። ኣብ ፖለቲካ፣ ኣብ ማኔጅመንት፣ ኣብ ቢዝነስ ንላዕሊ ተወጪፎም ዝረኣዩ። እቶም ዝበዝሑ ኣፍሪቃውያን ወይ ከዓ ጸለምቲ ብምንታይ ይፍለጡ ተኢልኩምኒ፣ ብደርፊ፣ ብፊልሚ፣ ከምኡ ዝኣመሰለ ኣርት እንተዘይኮይኑ ኣብ ሪል ቢዝነስ ኣቲኻ ሬቮሉሽን ብምግባር ቼንጅ ብምፍጣር ኣይኮና ንፍለጥ። እዚ ድማ ኩሉ ግዜ ትርእዮ። ቀዳማይ ኣፍሪቃዊ ገንዘብ ምስ ረኸበ ክቡር መኪና ክገዝእ ትርእዮ። That's wrong። ክቡር መኪና ዘይኮነስ ክቡር ቢዝነስ እዩ ክገዝእ ነይርዎ። ክቡር ገዛ ገዚኡ ከካርዮ ነይርዎ። ስለዚ ኣተኩሮ ናትና ኩሉ ግዜ በቋራጭ ንገንዘብና ዝብትን እንተዘይኮይኑ ገንዘብና ኢንቨስት ጌርና ናብ ዝለዓለ ደረጃ ንክንከይድ ተበግሶታት ኣይንወስድን ኢና። እወ ይፈልጥ እየ፣ ዋላ ገንዘብ ንረክብ ሰሪሕና ነቲ ገንዘብ ኢንቨስት ንክንገብሮ ኣፍልጦ ስለ ዘይብልና ኢና። መብዛሕትኡ ግዜ ዋላ ሓበሻ ተሪናዮ ገንዘብ ክረክብ ዝጀመረ ክቡር መኪና እዩ ዝገዝእ። Do we really need that? No፣ ኣየድልየናን እዩ። መኪና መዓስ ክትገዝእ ኣለካ ክብርቲ? ኣሰትስ ናትካ ኢንቨስትድ ኮይኖም በቲ ንሶም ዘምፅዎ ክትገዝእ ኣለካ። እዚ እቲ ቅኑዕ መንገዲ። ስለዚ መጀመርያ ገንዘብ ሰሪሕካ ዘምፃእካዮ ባዕሉ ክሰርሑ ከምጻልካ ኣብ ዝኽእል ደረጃታት ከተዋፍሮ ዳ ኣለካ እምበር፣ ንዑ ኣብ ምብታን፣ ኣዝዩ ክቡር ክዳውንቲ ኣብ ምኽዳን፣ ፍሉይ ነገራት፣ ክሸጦ ዘይትኽእል ነገራት ኣብኡ ገንዘብካ ብምብታን ዝመጽእ ለውጢ ቀጻልነት የብሉን። ንኣፍሪቃውያን ዳ ኸኣ የንዕቐና እምበር ኣየኽብረናን እዩ። እዚኣ ከነስተውዕለላ። ንሓበሻ እውን ብዙሕ እቲ ምዕቡል እየ ዝብል መብዛሕትኡ ግዜ ብኣከዳድኑን ብመኪኑን ብገለመለን እምበር ብኢንቨስትመንት ናቱ፣ ብደረጃ ዕቤት ናቱ፣ ዕድላት ንኻልኦት ብምፍጣር ኣይኮነን ዘሎ። እዚ ኸኣ ክቕየር ኣለዎ። ራብዐይቲ ነጥቢ፣ this is another also big issue። እንታይ እሳ ድማ ሓቢርካ ዘይምስራሕ፣ ከም ቲም ኮይንካ ብሓደ ክንሰርሕ ዘይንኽእል ምዃንና። እዚ ሕጂ ኣብ ፖለቲካ ኣብ ገለ ይብል ኣለኹን፣ ኣብ ቢዝነስ፣ ኣብ ትምህርቲ፣ ኣብ ዕቤት ሓቢርና ክንሰርሕ ኣይንኽእል ኢና። ኣነ ኣብዚ ዝነብረሉ ዘለኹ ዓዲ ወይ ድማ ኣብዚ ከባቢ እንተሪና ስሪላንካ ዝበሃሉ ኣለዉ፣ ካብ ኤስያ ዝመፁ ከማና ብብርቱዕ ውግእ ተሸጊሮም እዮም መፂኦም። እንታይ ግን ይገብሩ ሶም? ሓቢሮም ሰለስተ ኣርባዕተ ኮይኖም ሓደ ሰብ 3-4 ዓመት ምስ ገበሩ ኩሎም የለቅሕዎም እሞ ገዛ ይገዝእ። ኩሎም የለቅሕዎ እቶም ኣሕዋቱ እሞ ገዛ ይገዝእ። ድሕሪኡ ኔክስት ድማ ኩላቶም ነቲ የለቅሕዎ ገዛ ይገዝእ። እንታይ ማለት እዩ? ነቲ ዳውን ፔይመንት ዝበሃል ሚኒማም ካፒታል ዘድልየካ ኣኪቦም የብፅሕዎ። ኣብ ሓበሻ ኸ ነቲ 20% ክሳብ ዝበፅሕ 10 ዓመት ይሰርሕ። ድሕሪኡ ገዛ ክገዝእ። That's wrong። ዋላ እንተ ገዛኻ እቲ ገዛ ውፅኢት ዘለዎ ኢንቨስትመንት ኣይኮነን። ድሕሪ 10 ዓመት ዳውን ፔይመንት ጌርካ ገዛ ገዚኻ ን30 ዓመት ንዑ እናከፈልካ ካብ ትኸይድ ተሓጋጊዝካ እንተጌርካ ነቲ ገዛ ኣብ ውሽጢ 10 ዓመት ሸጥካ ወይ ከዓ ንዑ ከም ኮላትራል ኣትሒዝካ ካልእ ገዛውቲ ብምግባር ናብ ዝለዓለ ደረጃ ክትበፅሕ ትኽእል ብንእስካ። እዚ ከዓ ሓቢርካ ናይ ምስራሕ ዘምፅኦ ነገር እዩ። ካልእ ሓቢርካ ቢዝነስ ናይ ምግባር፣ ሱፐርማርኬታት ብሓደ ኮይኖም ብዙሕ ሱፐርማርኬታት ይኸፍቱ ነይሮም። ውፅኢት ኣለዎ ድዩ የብሉን፣ እሱ ካልእ ኣርእስቲ እዩ፣ እቲ ቴክኖሎጂ ይዕብልሎ ስለ ዘሎ። የግዳስ ሓቢሮም ክሳብ ዝሰርሑ ኩሉ ግዜ ናይ ምዕዋት ተኽእሎም ድማ ዝበለፀ እዩ። ካልኦት ቱርካውያን እውን ካልኦት ዓሌታት እንተሪና ገዛውቲ ክገዝኡ ከለዉ ኩሉ ግዜ ሓቢሮም እዮም ዝገዝኡ። ክንዲ ሓንቲ ገዛ ዝገዝኡ ነቲ ፓላሶ ይገዝኡ ሓቢሮም እሞ የካርይዎ። ድሕሪ ቁሩብ ከዓ እቲ ገዛ በቲ ክራይ ኣታዊ ኣለዎ፣ ነቲ ሞርገጅ ናቶም በቲ ክራይ ይኸፍልዎ። ኣብ ልዕሊኡ ድማ ሓቢሮም ስለ ዝሰርሑ ዘለዉ እቲ ካፒታል እቲ ገዛ ቫልዩ ናቱ እናኸበረ ምስ ከደ ንዑ ሸይጦም ናብ ካልእ ክኸዱ ይኽእሉ። ስለዚ እንታይ ማለት እዩ? ሓቢርካ ምስራሕ ናብ ዝለዓለ ደረጃ ከብፅሓካ ክእል። በይንኻ ትወስዶ ሪስክ ናይ 100,000 በይንኻ ጌርካ ክትጋገ ከለኻን 10 ሰባት ኮይንካ ክትጋገ ከለኻ 10,000 ኢኻ ትኸስር ዘለኻ። በይንኻ ከይድካ ክትጋገ ከለኻ ግን 100,000 ከሲርካ ንድሕሪ ሕጂ ከም ዘይትፍትን ኢኻ ትኸውን። ስለዚ ብሓባር ደይ ምስራሕ ኣፍሪቃውያን ብዙሕ ግዜ በዚ ኣይፍለጡን እዩ። በይኑ ዝጎይ በይኑ፣ ዋላ ኣብ ስፖርት እንተሪና ኣፍሪቃውያን ኣብቲ በይንኻ ትሰርሖ ጥራይ ኢና ንፉዓት። ሓደ ሰብ ከምኡ ክብል ሰሚዐዮ። ኣብ ጉያ በይኑ ስለ ዝሰርሕ ጥራይ ዕዉት፣ ኩዕሶ እግሪ ገለገለ ግን ብፍጹም ክንሰርሕ ኣይንኽእል ኢና። እዚ ኸ እንታይ እዩ? ሓቢርካ ናይ ምስራሕ ጌና ዓቢ ድኽመት ዘለና ዓጊቱ ሒዙና ዘሎ ጸገም ምዃኑ ክንፈልጥ ኣለና። ስለዚ ብሓደ ናይ ምስራሕ ንኽንመሃር ጥበብ እዩ፣ ክንመሃሮ ክንክእል ኣለና። ንኣብነት ኣነ ሕጂ ኣብቲ ኮርስ ናተይ ብዛዕባ ኣፍሪካ ቢዝነስ ክምህር ከለኹ ቀዳመይቲ ነጥቢ ዝምህራባ ከመይ ጌርካ ሓቢርካ ትሰርሕ። ምኽንያቱ በይንኻ ክትሰርሖ ከቢድ ስለ ዝኾነ ዓቢ ቢዝነስ። ሓቢርካ ክትሰርሕ ከለኻ ገንዘብ ጥራይ ኣይኮነን ዘለካ፣ ርእሲ ኣለካ፣ ኔትወርክ ኣለካ፣ ብዙሕ ዘይተኣደነ ጸጋታት ካብ የማንን ጸጋምን ካብቶም ሰባት ይመጸካ። በይንኻ ግን ስትረስ ዲኻ ክትከውን። እንደገና ብሓባር ክትከይድ ከለኻ ንምስላ ዝጥቀመላ እንታይ ኣላ? በይንኻ ለይቲ ድቕድቕ ጸላም ናብ ካልእ ዓዲ ሰብ ተልኢኹካ ከም ሰብ መጠን ክትፈርህ ትኽእል ኢኻ፣ ዘፍርህ እውን እዩ። ሽዱሽተ ኣዕሩኽ ብሓደ ተበገሱ ለይቲ ተኢሎምካ ግን ጓይላ እናገበርካ እናሰሓቕካ እናተዘናጋዕካ ኢኻ ትኸይድ። ቢዝነስ እውን ከምኡ እዩ። በይንኻ ክትከዶ ከለኻ ጸላም ክኸውን ይኽእል እዩ። ሓቢርካ ክትከዶ ከለኻ ግን ሓሳባት ካብትን ካብትን ምስ መጸ ብርሃን ዘለዎ መንገዲ ክኸውን ይኽእል እዩ። ስለዚ ሓቢርና ደይ ምስራሕ ዓቢ ሃስያ እዩ። ክንዕርዮ ዘለና ድማ ቀዳማይ ነጥቢ እንተሎ ሓቢርካ ናይ ምስራሕ እዩ። እታ ናይ መወዳእታ ናይ ኣፍሪካውያን ዋላ ኣብ ኤርትራውያን ይኹን ኣብ ሓበሻ እውን ጎሊሑ ዝረአ ተዓሚትካ እምነት፣ ብላይንድ ብሊቨርስ ይብሎ ኣነ። እንታይ እዩ እዚ ኸ? ዝኾነ ነገር ካልእ ንኽትገብር ዘይምፍቃድ። ኣምላኽ፣ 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 ኣምላኽ። ኣምላኽ እኮ ሰሪሕኩም ብልዑ እዩ ኢልና። ሰሪሕካ ንምብላዕ ክትቃወም የብልካን። ቢዝነስ ገይርካ ንኽትዓቢ ኣምላኽ ኣብ ብዙሕ ጥቕስታት ኣስፊርዎ ኣሎ። ምኽንያቱ ንነብስኻ ዘይኮንካስ ንኻልኦት እውን ከም ትኸውን ስለ ዝገብረካ። ናትና ነገር ግን ኩሉ ነገር በቃ ኣምላኽ ኣይፈቕዶን እዩ፣ ከምዚ እዩ፣ ሓጢኣት እዩ። ሓጢኣት ማለት እንታይ ማለት እዩ? ከማን ንኽርድኣና ገንዘብ ዘይብሎም ዝገብርዎ ሓጢኣት ይበዝሕ ካብ ገንዘብ ዘለዎም። ዋይ ገንዘብ ንኽትረክብ ኢኻ ሰብ ትቐትል። ተረዲኹም ኣለኩም? ገንዘብ ዘይብሉ ሰብ ጓል ገንዘብ ተስኢናያ ክዝሙ ትብገስ። ገንዘብ ከለዋ ኣይኮነን ክዝሙ፣ ወይ ከዓ ኣመንዘራ ንኽትከውን ትብገስ። ገንዘብ ዘይብልካ ገንዘብ ስለ ዘድልየካ ትገብሮ ገበናት ይበዝሕ ካብ ገንዘብ ሃልይካ። ስለዚ ገንዘብ ኣብ ጽቡቕ መዓላ እንተጌርካዮ፣ ቤተ ክርስቲያናት፣ ቅዱስ መጽሓፍ ኩሉ ብገንዘብ እዩ ኮፒ ዝኸውን። እቲ መስጊድ ብገንዘብ እዩ ዝስራሕ። ገንዘብ ተዘየሎ ትገብሮ ነገር የብልካን። ስለዚ ዕሙታት ኣመንቲ ኣይንኹን፣ ዓይንና ዝተኸፈተ ኣመንቲ ንኹን። ገንዘብ ንጽቡቕ መዓላ እንተጌርካዮ ብዙሕ ጽቡቕ ነገር ክገብር ይኽእል እዩ። ንስኻ ሕማቕ እንተኾይንካ ገንዘብ ኣይኮነን ሕማቕ ጌርካ፣ ሕማቕ ስለ ዝኾንካ ኢኻ ሕማቕ ኮይንካ። ስለዚ ነቲ ሰብ ክዓቢ ዝደሊ ኩሉ ግዜ ብሃይማኖት ሓጢኣት ገለ እናበልኩም ኣይትድቆሱ። እዚ ዓይነት ኣደቋቑሳ ድማ እዩ ነቲ ሕብረተሰብና ድቁስ ሕብረተሰብ ገይርዎ ዘሎ። ኣብ ኣፍሪቃ ካብ ምሉእ ዓለም ፍሉይ ነገር እንተለና እንታይ እዩ? ዕሙታት ኣመንቲ ብዙሓት ስለ ዘለና እዩ። ኩልና ይብል ኣለኹን። ተዓሚቱ ዝኣምን፣ ካልእ ነገር ክገብር ዘይደሊ፣ ንኻልኦት ዝገብሩ ድማ እናጸረፈን እናዳኸመን ዝኸይድ ሰብ ብዙሕ ስለ ዘለና እዩ። ስለዚ ነዚ ሰጊርና ንኣምላኽና፣ ኣምላኽ ካብ መጀመርያ ንወዲ ሰብ ዝሃቦ ርእሲ ክሓስብን ከስተንትንን ንጠቀመሉ ነቲ ዝሃበና ጸጋ። ነዚ ተጠቂምና ድማ ንዓናን ንሕብረተሰብናን ኣብ ክሕግዝ ዝኽእል ነገራት ንበገስ፣ ግዜና ነጥፍእ። ስለዚ እዛ ናይ ሎሚ ቪድዮ ብሕጽር ዝበለ እንታይ እዩ? እቲ ድኽመታትና ኩልና ንፈልጦ ኢና። ብዝያዳ ግን ካብ መበገሲኡ ክንሪኦ ከለና ኣብ ቴክኖሎጂ ይኹን ኣብ ለውጢ ስለ ዘይንብገስ፣ ደንጒና ስለ ዝርድኣና ወይ ድማ ደንጒና ተበግሶ ስለ ንወስድ ለውጢ ኣይነምጽእን ኢና። ሕጂ እውን ነዛ ቪድዮ ርኢና ተበግሶ እንተዘይወሲድና nothing is gonna change. Nothing is gonna change. ዝኾነ ነገር ክቕየር ኣይኮነን። ፈሊጥካ ካልኩሌትድ ዝኾነ ቸንጅ ክመጽእ ምስ ረኣኻዮ፣ ኣነ ነዚ ለውጢ እዚ ክጥቀመሉ እየ ኢልካ ተበግሶ ወሲድካ፣ ትምህርቲ ወሲድካ፣ ምኽሪ ወሲድካ፣ ጥበብ ወሲድካ፣ ስጉምቲ ክሳብ ዘይወሰድካ nothing is gonna change። ዝቕየር ነገር ክህሉ ኣይኮነን። ስለዚ ካብዛ ቪድዮ እዚኣ ንዓኹም ዘድልየኩም መንገዲ መሪጽኩም፣ ናብኡ ገጽኩም መጀመርያ ፈሊጥኩም፣ ተማሂርኩም፣ ኣንቢብኩም ተበገሱ፣ ስጉምቲ ውሰዱ። ስጉምቲ እንተወሲድኩም ድማ ለውጢ ክመጸኩም እዩ። ናብቲ ስጉምትኹም ክሕግዝ ዝኽእል ብዙሕ ትምህርትታት ኣለኒ። ኣብዚ ሊንክ ናተይ ኣብ ታሕቲ እውን ኣብ ኮሜንት ሰክሽን እውን ኣብ ቅድሚት ኣውሪደልኩም ኣለኹ። ንዑ ተጠቂምኩም ኣብ ኣቲኹም ብዙሕ ሓበሬታታት ኣለኩም። ንዑ ወሲድኩም ናብኡ እንተኸይድኩም ንነብስኹም ትጠቕሙ፣ ናብ ዝለዓለ ደረጃ ድማ ክትከዱ ትኽእሉ እናበልኩ ክሰናበተኩም እየ። ኣይ ሆፕ ፈቲኹማ ክትኮኑ ነዛ ቪድዮ። እንተፈቲኹማ ላይክ ሃብዋ። ርግጸኛ እየ ንሓውኹም ንሓፍትኹም እውን ክጠቕሞም ስለ ዝኽእል ሼር በልዎ። ምኽንያቱ ንህይወት ሰብ ክቕይር ስለ ዝኽእል እዚ እናበልኩ ነዛ ሓጻር መልእኽተይ ኣብዚ ክውድእ እየ። ኣብ ካልእ መልእኽቲ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።